በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር መሳኻትኩም ይኹን። ክብራት ተኸታተልቲ ከመይ ቀኒኹም? ሎሚ ኣዝዩ ኣገዳሲ ዝኾነ ህይወትኩም ዝቕይር መንፈሳዊ ትሕዝቶ ሒዘልኩም መፅእ ኣለኹ። መዓልትኻ ብኸመይ ከም እትጅምሮ ካብቲ እትገምቶ ንላዕሊ ኣዝዩ ወሳኒ እዩ። እቲ ጉዳይ ብዛዕባ ልማድ ወይ ስነ ስርዓት ጥራይ ኣይኮነን። እቲ ጉዳይ ብዛዕባ መለኮታዊ መሰረት ምምስራት እዩ። ብዙሕ ግዜ ንግሆ ክንትንስእ ከለና ቀዳምነት ብህፁፅ ዝወሃበሉ ምድራዊ ጉዳያት እዩ። ንሞባይልና ወይ ንጭንቀታትና ቀዳምነት ንህብ። እንተኾነ ግን ንግሆና ክንቆፃፀሮ ከለና ህይወትና ንቆፃፀሮ ኣለና ማለት እዩ። ኣምላኽ ሎሚ ንዓኻ ዓብዪ ውጥን ኣለዎ። ነዚ ውጥን እዚ ክትፈልጦን ኣብኡ ክትመላለስን ግን መዓልትኻ ምስኡ ክትጅምር ይግባእ። እቲ ዝዓበየ ተስፋ ኣብቲ ትንቢተ ኤርምያስ ምዕራፍ 29:11 ንረኽቦ። ኣምላኽ ብነቢ ኤርምያስ ኣቢሉ ከምዚ ይብለና፣ ነቲ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መወዳእታን ተስፋን ክህበኩምሲ ናይ ሰላም ሓሳብ እዩ እምበር ናይ ክፉእ ኣይኮነን ይብል እግዚኣብሔር። እዚ ጥቕሲ እዚ ንብዙሓት ዝተለምደ ክኸውን ይኽእል እዩ፣ ግን እስከ ቁሩብ ደው ኢልና ንሕሰበሉ። ኣምላኽ እግምት እየ ኣይበለን፣ እፈልጥ እየ እዩ ዝበለ። ንሱ ጽባሕ እንታይ ከም ዘጋጥመካ ድሕሪ 10 ዓመት ኣበይ ከም እትበጽሕ ሎሚ ዘጋጥመካ ዘሎ ፈተና ከመይ ኢሉ ናብ ዓወት ከም ዝቕይሮ ብልክዕ እፈልጦ እዩ። ናቲ ውጥን ናይ ሰላም ሓሳብ እዩ። እዚ ማለት ሎሚ ዝኾነ ይኹን ማዕበል ይለዓል፣ ኣምላኽ ግን ናብ ሰላም ክመርሓካ እዩ። ካብ ድቃስካ ምተንሳእኻ ቀዳማይ ውግእኻ ምስ ኩነታትካ ዘይኮነስ ምስቶም ኣብ ኣእምሮኻ ዝመፁ ሓሳባት እዩ። ጸላኢ ንንግሆኻ ብጭንቀትን ብፍርህን ክወሮ ይፅዕር እዩ። ንስኻ ግን ነዚ ንምስዓር ቃል ኣምላኽ ክትቐድም ይግባእ። ኣብ ክንዲ ዜና ዓለም እትሰምዕ ዜና መንግስቲ ሰማያት ስማዕ። ትንቢተ ኤርምያስ ምዕራፍ 29:11 ኣብ ልብኻ ሓዙ። ጎይታይ ስለቲ ንመጻኢ ህይወተይ ዘዳለኻዮ ናይ ሰላም ውጥን ኣመስግነካ ኣለኹ ኢልካ ጀምር። እዚ ማለት ንኣእምሮኻ ብመለኮታዊ መነፅር ተዳልዋ ኣለኻ ማለት እዩ። መዓልታዊ ንኣምላኽ ቀዳምነት ምስ እትህብ ንሱ መንገድኻ ይቕንዓልካ። ንስኻ ብዘይረኣየ ኣይኮንካን እትመላለስ ዘለኻ፣ ምስቲ ኣብቲ መጀመርታ ክሳብ መወዳእታ ዝፈልጥ ኣምላኽ ኢኻ እትጓዓዝ ዘለኻ። ከምኡውን ኣብ እዋን ፈተናን ጸልማትን ህይወት ኩሉ ግዜ ጽቡቕ ኣይኮነትን። ሓደ ግዜ ኣብ ማእኸል ሓዊ ከም ዘለኻ ኮይኑ ክስምዓካ ይኽእል እዩ። ኤርምያስ እዚ ቃል እዚ ክጽሕፎ ከሎ እስራኤላውያን ኣብ ምርኮ ኣብ ስደትን ነይሮም እዮም። ኣዝዩ ከቢድ ግዜ እዩ ነይሩ። ግን ኣምላኽ ኣብቲ ጸልማት እትኸለዉ ተስፋ ኣለኩም ዝበሎም። ሎሚ እውን ንስኻ ዘለኻዮ ኩነታት ኣዝዩ ኣጸጋሚ ክኸውን ይኽእል እዩ። ግን ኣስተውዕል፣ ኣምላኽ ንዓኻ ንምጥፋእ ኣይኮነን ዝውጥን ዘሎ፣ እንታይ ደኣ ንዓኻ ንምብልጻግ እዩ። እቲ ዘጋጥመካ ዘሎ ፈተና ንመንነትካ ንምቁራጽነት ንዝዓበየ ደረጃ ንምድላውን እዩ። እግዚኣብሔር ካብ መድረቕ ሰብ ንላዕሊ ዝኾነ ሰላም ኣብ ውሽጥኻ ክእቱ ይደሊ ኣሎ። ጸልማት መወዳእታ ህይወትካ ኣይኮነን፣ ናብቲ ብሩህ መጻኢ ዝወስድ መንገዲ እዩ። እምበኣር ክቡራት ኣሕዋተይ ንግሆ ምተንሳእኻ ንኣምላኽ ጎይታይ ሎሚ እንታይ ክገብር ከም ዘለኒ ንስኻ ምርሐኒ። ናይ ገዛ ርእስኻ GPS ኣጥፊኻ ብናቱ መሪሕነት ተመላለስ። ንሱ ንዓኻ ጥራይ ዘይኮነስ ንስድራ ቤትካ፣ ንስራሕኻ፣ ንኹሉ ጉዳይካ ዝኸውን ፍጹም ውጥን ኣለዎ። እምበኣር ከምዚ ክትገብሩ ልዑል እግዚኣብሔር ኣምላኽ ጥበብን ምስትውዓልን ይዓድልኩም። ኣብ ነፍሲ ወከፍ ስጉምትኹም ብናቱ ፈቓድን ሰላምን ዝተመልአ ይኹን። ካብ ትንቢተ ኤርምያስ ምዕራፍ 29:11 ንላዕሊ ዝዓቢ ተስፋ የለን። እዚ ቃል እዚ ካብ ሎሚ ጀሚሩ ናታትኩም ይኹን። ሰላምን ፍቕሩን ጥበብን ምስትውዓልን ይዓድለና። ወስብሃት ለእግዚአብሔር።